ንሓጎስ ሆርሞናት ከም ዝፍጠሩ ይገብር እሞ ኣብቲ ዘለኻዮ ቦታ ብምውፃእ እዚ ዓይነታት ተናፍሳ ዝሕግዘና ነቶም ነርቭታት የዝሕሎም እሞ ሰላም ክቡራት ተኸታተልትና ከመይ ኣለኹም? ናይ ሎሚ ሒዘልኩም መፅእ ዘለኹ ድማ ካብ ጭንቀት ናብ ሰላም ኣእምሮኻ እትህድእሎም 10 መንገድታት ቅድሚኡ ግና ሓደሽቲ እንትኾንኩም ነዛ ቻነልና ድማ ሳብስክራይብ፣ ሼር፣ ላይክ ኣይንረስዕ። ሰናይ ምክትታል። ቀዳማይ ኣብ ተፈጥራዊ ዝበዝሕዎ ምኻድ። እዚ ማለት ኣብቲ ዘለኻዮ ቦታ ብምውፃእ ኣብ ሓምላይ ዝኾነ ፅሩይ ኣየርን ፀሓይን ትረኽበሉ ህድኣትን ፅምው ዝበለ ስፍራን ብምኻድ ንውሕድ ደቓይቕ ኣብኡ ተንቀሳቐስ። ተፈጥራዊ ናይ ባዕሉ ሰላም ስለ ዝህብ ካብቲ ዘለኻዮ ጭንቀት ክህድአካ ይኽእል እዩ። ካልኣይ ኣብ ተጨነቅካሉ ግዜ ኣተናፍሳኻ ኣስተኻኽል። እዚ ማለት ጭንቀት ክስማዓካ ከሎ ዓሚቕ ምስትንፋስ ተለማመድ። በፍንጫኻ ኣዕሚቕካ ኣየር የእቱ፣ ንውሕድ ካልእታት ሒዝካ ድማ ብኣፍካ ቀሲልካ ኣውፃዮ። እዚ ዓይነታት ተናፍሳ ዝሕግዘና ነቶም ነርቭታት የዝሕሎም እሞ እቲ ናይ ውሽጥኻ ዘሎ ጭንቀት ናይ ጭንቀት ስምዒት የውፅኦ። ሳልሳይ ኣካላዊ ምንቅስቓስ ኣዘውትር። ምስትንፋስካ ዘፍጥኑ ምንቅስቓሳት ከም ጉያ፣ ስጉምቲ፣ ወክ ዝኣመሰሉ ነገራት ጭንቀትና ከቕልሎም ይሕግዘና እዩ። እቲ ምንታይሲ እቲ ኣብ ኣእምሮና ኤንዶርፊን ዝበሃል ናይ ሓጎስ ሆርሞናት ከም ዝፍጠሩ ይገብር እሞ ኣካላትና ኣብ ንንቀሳቐሰሉ ድማ ጭንቀትና ካባና ይርሕቕ። ራብዓይ ናይ ድቃስ ሰዓታት ይሃልኻ። ኣእምሮኻ ንምሕዳስ ድቃስ ወሳኒ እዩ። እቲ ምንታይሲ ደቂስካ ኣብ ትንስኣሉ ኣእምሮና ካብ ኩሉ እዩ ነፃ ዝኸውን። እንተዳ እኹል ድቃስ ዘይትወስድ ኮንካ ስነ ድቃስ ድማ ንጭንቀት መሊሱ እዩ ዘጋድዶ። ብውሕዱ ካብ 7 ክሳብ 8 ሰዓታት ክድቅስ ኣለካ። ሓምሻይ ህዱእ ሙዚቃ ምስማዕ። ከም ሻምብቆ ዝኣመሰሉ ብዘይ ቃላት ዝቐርቡ ህዱኣት ዜማታት ብፍላይ ድማ ናይ ሻምብቆ ድምፂ ዓብ ዝተዋፅኦ እዩ ዘለዎ። እዚ ድማ ንስተጨነቐ ኣእምሮና ብቕፅበት ናብ ሰላም ከም ዝረክብ ይገብር። ሻድሻይ ሓሳባትካ ኣብ ወረቐት ኣስፍር። ተጨነቐካ ዘሎ ነገር ኣብ ወረቐት ፀሓፎ። እዚ ምስ ትገብሮ ከዓ ፀገምካ ውሽጢ ኣእምሮኻ ወፂኡ ኣብ ወረቐት ስለ ዝሰፍር ንመፍትሑ ዝቐለለ ኮይኑ ክስማዓካ ይጅምር። ሻውዓይ ምስ ተኣምኖ ወይ እውን ናተይ እትብሎ ሰብ ተዛረብ። ጭንቀትካ ንበይንኻ ተሰኪምካዮ ይኸብደካ እዩ። ንስኻ ትጭነቐሉ እዋን ንሓደ እሙን ዓርከይ ወይ እውን ኣባላት ስድራ ቤትካ ብዛዕባ ስምዒታትካ ኣካፍል። ምዝራብካ ከዓ ነቲ ጭንቀት ከቕልሎ እዩ። ሻምናይ ኣብ ናይ ዘለኻዮ እዋን ጥራይ ሓሳባትካ ኣተኩር። እቲ ምንታይሲ መብዛሕትኡ ጭንቀት ብዛዕባ ዝሓለፈ ጌጋ ወይ ብዛዕባ ዘይበፃሕናዮ መጻኢ እዩ። ስለዚ ኣብታ ሒዝካያ ዘለኻ ሎሚ ጥራይ ብምትኳር ኣእምሮኻ ካብ ካልእ ነፃ ግበሮ። ታሽዓይ ካብ ማሕበራዊ መራኸብታት ዕረፍቲ ውሰድ። ንሰዓታት ኣብ ስክሪን ተፀሚድካ ምውዓል ንኣእምሮኻ የድክሞ እዩ። ንውሕድ ግዜ ቴሌፎንካ ኣቐሚጥካ ብኣካል ምስ ሰባትን ወይ ድማ ምገዛእ ርእስኻ ተዘራረብ። 10 ናይ መወዳእታ ንርእስኻ ናይ ምፅናዕ ቃላት ይሃልኻ። እዚ ማለት ኣብ ትጭነቐሉ እዋን ናይ ምፅናዕ ቃላት ይሃልኻ። ጌጋታት ክሰርሕ ከለኻ ንገዛእ ርእስኻ ኣፀናንዓያ። ከምቲ ንዓርክኻ ወይ እውን ስድራ ቤትካ ከተፀናንዖም ከምኡ እውን ግዜ ሂብካ ንነብስኻ ናይ ምፅናዕ ግዜን ምዝራብን ቃላት ይሃልኻ። ክቡራት ተኸታተልትና ናይ ሎሚ መደብና ነዚ ይመስል ነይሩ። ዝኾነ ርእይቶ ይኹን ሓሳባት ንዝህልወኩም ኣብ ኮመንቲ ፃሓፉልና። ነዛ ቪድዮ እንተፈቲኹማ ድማ ላይክ ብምግባር ኣብ ዝቐፅል ቪድዮ ብኻልእ ኣርእስቲ ክሳብ ንራኸብ ሰናይ ቅነ